ከመይ ዓይነት ሃገር? ትምህርቲ ብስርቂ ይምዕረር፣ ሓሶት ከም ብልሒ ይቑጸር፣ መትከል በብሰዓቱ ዝቀያየር፣ ከመይ ዓይነት ሃገር? ከመይ ዓይነት ጎረቤት? ንምዕራብ ትግብር፣ ሽሻይ ከለዋ ጾማ ትሓድር፣ ትልምን ትልቃሕ ዕዳኣ ዝድርድር። እምቧእ! ዶክተር ትበሃል ትምህርቲ ከይከድካ፣ ቅድታት ትሰርቕ ትገብሮ ከም ናትካ፣ ከዳሚ ጊላ ናይቶም ዝልእኹኻ፣ ጥፉሽ ድሑር መቀላጠፊ ዕርበትካ። ከመይ ዓይነት ሃገር? ብልቓሕ ብጃህራ ትሓድር፣ ብመልሓስ ንዓለም ተደናግር። ክዝሕለካ ብኢድካ፣ ክውዕየካ ብማንካ፣ ካን ርስዕ ዝተገብረ ንድሕነትካ። ናይ ጥንቲ ብሉይ ዝኣረገ ኣተሓሳስባኻ፣ ዘይናትካ ባሕሪ ወደብ ዘህተፍትፈካ። ሻዕብያ ኤርትራ መውጽኢ ኣፍካ፣ በል ጽገባ ሕጂ እንተሒሹካ። ከመይ ዓይነት ሃገር? ህላውነታ ዘጠራጥር፣ ብኣእምሮ ኣልቦ ትመሓደር፣ ሃገር ምዃና ተጠራጥር፣ ሓሻካ ህዝባ ኣብ ኲናት ድንቁርና ዝነብር፣ ንወዲ መን ሕጂ ኸ ከተንቁር? ሕጅስ በቃ ልጓም እንተዝግበር።